Sudan's military government has offered Russia its first ever naval base in Africa. Authorities in Khartoum have proposed a 25-year agreement allowing Moscow to station up to 300 personnel and dock 4 warships, including nuclear-powered vessels, at Port Sudan or another Red Sea location. If finalized, the base would give Russia a strategic foothold on one of the world's most critical. በቀይ ባህር አዲስ ኃይል እየመጣ ነው። ቀጣዩን የቀጠናውን ወታደራዊ ፉክክር ከፍ ያደርገዋል የሚሉ ትንታኔዎች እየተሰጡበትም ይገኛሉ። አሁን ሊሆን ጫፍ የደረሰውን አካሄድ ፈጽሞ አሜሪካ የምትፈልገው አይደለም። በቀይ ባህር አዲስ ኃይሉን አብቅ ያለችው ሩሲያ ናት። ሩሲያ የቀይ ባህርን ዳርቻ ለመቆናጠጥ የኃይል አሰላለፏን ያስተካከለችው በሱዳን በኩል ነው። ሩሲያ ከሱዳን ጋር መግባባት ላይ በመድረስ ከዚሁ የሱዳን ግዛት كم تريوم زلهم أويات ناتهم لعلي دي بلوت ميديا ناتهم دما كمز عينك قبر ملسك مخان ردو ينيرو رشا نب أمريكا نب السودان متهوا أبي أزار بارس سقين له مساتهم ترايقنا يكونوا كم زبلو زلو أرجع بزي صفحة ملك عيد زرب زلو تزي صفحة ملك عيد زرب زلو دما بخل وجني مالت تي أنقات يمزلو زبال زلو كل لاي توم نعتاتهم زي تبابع زلو حيتات نابنت إسرائيل زبال ملتي بهم زلو ويون مس إسرائيل مس إماراتن زتحازو أكاونتات درو بقطع لتقول دايتي على السوشيال ميديا شركة قبروه يرله انتاي زبل زرا بعد ما يتكمل له ناي السودان military government أب السودان زلو انتاي مزبلوه كل زي لكم Sudan's military government has offered Russia what would be its first naval base in Africa and unprecedented perch overlooking central critical Red Sea trade routes, according to Sudanese officials. دائما زبلو زلو راشا ناي مجمريا بافريكا وتحضراو بيز نختركب امها ابتاقد داسي متناي نقد العالم زخونك بحري لعل استراتيجيكا قداسي نزلو بوتا كتركب كيلالا مجلس ناي سودان دماكم يبلالو بو قتلهم تايبلو بزحات سبات اذا كلها صعدا يكون اذا كلها اكتيفيست في السوشيال ميديا امارات يعني السودان تربش زلا نابلي يخصو قد حكي اتي مس حماس يسرح زلو اسلاماوي بمنقس زخونه the regime السودان دشت ازل لمن يوم زولو زلو سراوي السودان زمرح زلو بالبرهان مرح زلو يو اي السودان كتزحنا تسعر زلا حماس دمان السودان ناب ني سراوي السودان يوم حماس زبلو نافريكا السودان يشت الله نابراشا نابلو خاص جميره مالو ناي بحق زغرميو حجي قال سبات بتدغاغامي نزي نغرزي أعبيكم رأيوه أزي قداي زي كبيت قداي يزبلكم زلوا سلامنتاي منالبات قداينا السودان كما يقصل على من يشتين رأي قد منابت كاب قداينا السودان زقادة حدش قداي تفتيروا له كلتي كريكم كفتني إثيوبيا بخماي كتقامولي فتنوا له كل كتا هذلكم مجمريا there was this report. Where is this report? I have to find it for you. Okay أبزغ عربا يلن I'm going to go first بزياخن جمرينا مالتي. Fighters from Sudan's paramilitary rapid support forces celebrate after seizing control of Baba Nusa in West Kordofan. The town was the army's last major base in the state, and the RSF had laid siege to it since early 2024. The takeover comes after days of intense battles that included the use of drones and heavy artillery. It also follows the RSF's announcement. كلت أقدس زيناتات أقاتيهم مالو كلت عبيت زيناتات يوم نفسه كفير تراوي carefully تتنقعوا كلهم تبقوا غيركم تختاتلوني أبزتري وزلهم أب السودان زيتي RSF زبحال نتي دارفور زبحال ملو نموكو تصار بزح تبقوا صوتاتي قبر كم زلون حجي دما نابتي معراب ناي كردفان معراب مبرق ناي كردفان نايتي دارفور زبلوه جغرافيناتون كم قال complicated يو سلازي كسفح في عيدا للو نابتي بابا نوسا تبهال كتما دما حيزنايا تغوصاصيرنايا زبل زينا ببزحي وصالو سراويت ناي سودان دما ازي قدايزي اي كونن ابتبوتاتي ألنا زبل ريبورت يوصالو سلازي تا بابا نوسا تبهال دلا كتما RSF تغوصاصيرها يبلالو ات دما اي تغوصاصير اي وصانا لنا تغلالا نخيد على يبلو لوغن again ناي RSF حيلي دفيتي قبر كم زلون ينقصقص كم زلون يزنقر زيت وهب قالنا توميو تا كارتا مكريكم تي دارفور تا كم زمس زلو زتري وزلهم يقوم دارفور زبحال كم تري ودلهم and then كردفان زبحال لذي اتكوينات ابي زكايد زلون داريلنا الفاشر دحر مقصارهم تبابا نوسا زبحال اب دبوب كفالنا دارفور زليو نعو تقصاصيرهم دما ناب مبراق قصኦም يم كخدز دلي زلو كابو دما حدا قداسي معبالون كقاطم كم زخلي زنقر زلو نزي دما صنهيلنا تمليسنا كنريو كنفتنينا
ምስኣ ግን ቀንዲ ከተሓዘልኩም ደልየ ዘለኹ እዚኣ እናጋጠመት ከላ RSF ማለት እዩ RSF እናደፈአ ከሎ ናበይ ገፁ ክኸይድ ነቲ ሰራዊት ሱዳን ክስዕሮ RSF ከመን እዩ ዝድግፎ ኢማራት እያ ትድግፎ ንብል ኣለና ልክዕ ንሱ እናተንቀሳቐሰ ከሎ ኢማራት ትድግፎ ኣብ የመን ድማ ኣገዳሲ መጥቃዕቲ ኣካይድ ኣሎ እዚ ሳውዘርን ትራንዚሽናል ካውንስል ዝበሃል STC ተባሂሉ ዝፍለጥ ብኢማራት ዝድገፍ ሓይሊ ናብ ሓደ ሃይድራማውንት ዝበሃል ቦታ ንምኻድ መጥቃዕቲ ከም ዘካየደን ድሮ ከም ዝተቆፃፀሮ እውን ይንገር ኣሎ የመን is back on the brink of new conflict ብስዑድያ ዝምራሕ ሓይሊ ወይ ብስዑድያ ዝድገፍ ሓይሊ ኣቡ ገጅፍ ወታደራዊ ስልጠና ይገብር ከም ዘለዎን እቲ ብኢማራት ዝድገፍ ግን ድሮ ደፊኡ ቦታታት ክቆፃፀር ጀሚሩ ከም ዘሎ what is happening in Yemen ኣብ የመን እንታይ ያጋጥም ኣሎ ኤርትራዊ ሓወይ ንሽተ ይኹን ዓቢ እዚ ጉዳይ እዚ ንዓና ኣብ መንጎ ሓዊና ኤርትራ ኣብ መንጎ ዝቃፀል ዘሎ ሓዊ ዘለያ ካብ ብሱል ጥረት ትብል ሓንቲ ኣብ قربت اللي كتحازكم ኣብ ዘለንቀነ መበል 55 ዓመት ናይ ዓድታት ናይ ብሌን ዑናን በስግዲራን ዝተቃፀላ ሉሲ ሓንቲ መጽሓፍ ተጻሒፋ ነራ ሓንቲ ጽሕፍት እንታይ ትብል ካብ ብሱል ጥራይ ዝወፀት ሓንቲ ዓዲ ነራ ፈርሒን ትበሃል ንሳ ክዝኹሉ ብስግዲራ ዝኹሉ ዓድታት ናይ ሰኺና ዝበሃል ዓዲ ብሌን እናተቃፀለ ከሎ ኣብኣ በፂሖም ኣጋጣሚ ከይቃፀልዋ ተሪፎም ነታ ዓዲ ስለዚ ካብ ብሱል ጥራይ ትበሃል ጽሕፍት ነራ መጽሓፍ እውን ኮይና ትኸውን እያ ኣብ 9798 ሓደ ካህን መጽሓፋ ናብ ገለ ቋንቋ ብብሌን ተርጉምና ነርና ምስለን ምስገለ ኮይና I just remember now ኤርትራ ካብ ብሱል ጥራያ ኮይና ዘላ ኢትዮጵያ እንታይ ይኸውን ኣሎ ሶማሊያ እንታይ ይኸውን ኣሎ የመን እንታይ ይኸውን ኣሎ ሱዳን እንታይ ይኸውን ኣሎ ንኸነጋነን ኢልና ይኮና ነግረኩም ዘለና this is becoming extremely serious ስለዚ ንመለስ ኣብዚ የመን ካብ 2015 ኣብ ገጅፍ ኩናት እያ ዘላ ድሓን ዝኾነ ምትሓሓዝ ድሕሪ ምጽናሕ ኢማራት ሕጂ እውን ኣብ ዘበን ዶናልድ ትራምፕ እስራኤል ኣብ ኢዳ ሒዛ ዝደለየቶ ክትገብር ከም ትኽእል ተረዲዋ ስለ ዘሎ መሊሳ መጥቃዕቲ ክትገብር ጀሚራ ኣላ ንስዑድያ ግን ከቢድ ነገር እዩ ክንደይ ግዜ ነጊርናኩም ኢና ንስዑድያ ዶብ ናታ ስለ ዝኾነ የመን ማለት ዶብ ናቶም እዩ ስለዚ ከም ትሪእዎ ዘለኹም የመን ዝዓበየ ክፋል ናይ የመን ኢማራት እያ ትቆፃፀሮ ምስ ኢማራት ዝተሓሓዙ እዮም ዝቆፃፀርዎ ጨካ ትሑት ዘሎ ማለት እዩ ስለዚ ስዑድያ ገጅፍ ዶብ እዩ ዘለዋ ዑማን ዶብ እዩ ዘለዋ ኢማራት ግን ካብ ርሑቕ ቦታ መፅያ ነዚ ትገብር ዘላ ስለዚ ስዑድያ በቲ ዶብ ናታ ንዘለዉ ተሰልጥናላ ነፍሳ ንኽትከላኸል ማለት እዩ ስለዚ ኣብ መንጎ ስዑድያን ኢማራትን ዝግበር ዘሎ ቴንሽን ኣብ ሱዳን ጥራይ ኣይኮነን ዘሎ ኣብ ቀይ ባሕሪ ጥራይ ኣይኮነን ዘሎ ኣብ ኩሉ ቦታ እዩ ዘሎ ንኽብለኩም ኢለ ንመለስ ኣብታ ሪፖርት ሓዳሽ ሕጂ ዝወፀት እያ እዚኣ ብኩሉ ከነተሓዞ ስለ ዝኾነ ሕጂ ከም ትሪእዎ ዘለኹም ኣበይ ኣበይ ቦታታት እዩ ዘጋጥም ዘሎ ስእልታት ተሰኒዮም ይብና ኣለዉ ኢንክሉዲንግ This morning, በኢማራት ዝድገፍ the STC forces have nearly taken full control of ሰዩን in Yemen's Hadramaut ዝበሃል region ማለት እዩ ስለዚ ከም ትሪእዎ ዘለኹም እቲ ባሲ ከምዚ ኢሉ እናሃለወ as tensions rise UAE backed ናይ በኢማራት ዝድገፍ ሓይሊ ነቲ ዝዓበየ ክፋል ናይ ሃይድራማውት region ዝበሃል ዞባ ክቋፀሮ ከሎ ዝለዓለ ሓላፊ ዘለዎ ብናይ ሴኩሪቲ ሓላፊ ናይ ስዑድያ ዝምራሕ Major General Mohammed bin Ubaid Zimrah has arrived at the Riyadh International Airport in Muqabala. ስለዚ ከም ንሪኦ ዘለና እቲ ኩነታት ካብ ግዜ ናብ ግዜ እዚ እቲ ዝንቀሳቐስ ዘሎ እዩ እቲ መኻይን ተሳኢለን ዝወፃ ዘለዋ እየን ስለዚ እቲ ቴንሽን እናኸበደ ይኸይድ ከም ዘሎን እዛ የመን ትበሃል ድማ መሊሳ ዘይሓልፈሎም ህዝቢ ኣብ ዓብዪ ሽግር እያ እትያ ዘላ ተመሳሳሊ እዚኣ ንሪኣ ዘለና ኣብ ሶማሊላንድ ከምዚ ዓይነት ኣብ ዶብ ናይ ጅቡቲ ዘሎ ሶማሊላንድ ምስ ኢማራት ርክብ ዘሎ ከምኡ ዕግርግር ተጀሚሩ ከም ዘሎ ዝገልጽ ሓበሬታ ምናልባት ፅንሂለ ክበኩም ምስቲ ሓበሬታ ብዝሒ ኣበይ ክንእትወልኩም ከም ደሊ ከም ንህበኩም ከማ ስለ ዝኸደና እምበር ተመሳሳሊ ኣብ ሶማሊላንድ እውን ኣጋጢሙ ከም ዘሎን ኣብ ሶማልያ እውን ከም ክጋጥም ከም ዝኽእል ፍርህሎ ስለዚ ተመሊስና ኣብ ኢማራት ክንርኢ ከለና ኣብ ሱዳን ክንርኢ ከለና እዚ ንሪኦ ዘለና ኩነታት ኣዝዩ ከቢድ እናኾነ ይኸይድ ኣሎ ስለዚ ኣብ ከምዚ መድረኽ መጀመርያ ኣሜሪካ ብቐጥታ ኢዳ ክትእቱ ከም ዘለዋ ዘገድድ ኩነታት ኣጋጢሙ ኣሎ ናይ ኣሜሪካ ዲፓርትመንት ኦፍ ስቴት ማርኮ ሩቢዮ ኣብ ቅድሚ ዶናልድ ትራምፕ ዝበሎ ከስምዓኩም እየ ምክንያቱ እዚ ጉዳይ እዚ ክሳዕ ክንደይ ከቢድ ከም ዝኾነ ንኽንርዳእ ማለት እዩ The president's taken on this issue of Sudan personally, not send out deputies to do it. Again, far away from the United States because he's the only leader in the world that can bring it about to an end, not to mention all the other peace deals, very dangerous ones like India and Pakistan or Cambodia. The president's taken on this issue of Sudan personally, not send out deputies to do it. Again. እንታይ ዝብል ዘሎ ማርኮ ሩቢዮ ነዚ ጉዳይ ናይ ሱዳን ፕሬዚደንት ዶናልድ ትራምፕ
ብውልቁ ፐርሰናሊ ሒዝዎ ዘሎ እዩ ዝበሃል ዘሎ እዩ ሒዝዎ ዘሎ ስለምንታይ ኣዝዩ ከቢድ ስለ ዝኾነ ጥራይ ደይኮነ ማርኮ ሩቢዮ እንታይ ክብል ስለ ዝደለየ እዩ ማርኮ ሩቢዮ ተረዲእዎ ኣሎ እቲ ገይም ኢማራት ትፃወቱ ከም ዘላ ኢማራት ድማ ዲስታቢላይዝ ትገብር ከም ዘላ ተረዲእዎ ኣሎ እንተኾነ እቲ ዶናልድ ትራምፕ ወኪል ገይርዎ ዘሎ መን እዩ መሳድ ብሎስ ምስ ኢማራት ዓቢ ምትእስሳር ኣለዎ ነዚ ጉዳይ እዚ ድማ ክፈትሖ ከም ዘይክርዱ እዩ ጀነራል አልቡርሃን ድማ ኣይቅበሎን እየ ብኡ ድመፀ ኢሉ سعوديا وانت رديوا على تجيب لازم ماركو روبيو انت بلالو زي قداي زي دونالد ترامب بعلوك صرحوا له كما يجري بعلوك صرحوا انت عينت لو كم تصيخ لازم زي قداي زي ازي كبيد مخانيو سعوديا بتي نا سعوديا ورا سعرات اتريرون دونالد ترامب بجاخه قال قبريلو اي سومنا يسالسي تا قداي نابتا لوخ ناتو مساد بلوس مالت كان دونالد ترامب ودو نزي مسعد مالتيو نزي نعو ودو قالوا دونالد ترامب تمرعي زليو كم ما بليونير 10 بليون كوت خالي هابتيم زلو ስለዚህ ታይ ማለት እዩ ከቢድ እዩ ነቲ ጉዳይትና መሳድ ብሎስ ተሰጋጊርዎ ኣይሰርሕን ይዘሎ ስለዚህ ማርኮ ሩቢዮ እዛ ጉዳይ ክትፍታሕ ተኾይና ንሱ ነቶም ሓይልታት ናይ ኢማራትን ናይ ስዑድያን ኮፍ ኣቢሉ ባዕሉ ክፈትሖ ክኽእል ኣለዎ ማለት እዩ ስለዚህ እዚ ጉዳይ እዚ ብጣዕሚ ዝተሓላለኸ እዩ ኢትዮጵያ ነዚ ጉዳይ እዚ ብኸመይ ይርድዎ ኣለዉ ፅንሒና ክንሰሚዕና መጀመርያ ግን ፕሬዚደንት ሃገር ኤርትራ ንሱዳን ከይዱ ነይሩ ኩልና ንፈልጦ እዩ እንታይ ነይሩ ተልእኾ ቢቢሲ ዝገበርዋ ፀብፃብ ስከራዩ بريزنت إسياس أفوركي بقدام 29 حدار بساعة الدحر قطري نابور سودان دحر مئتاو مساب بومبر لولاو بايتو السودان جنرال عبد الفتاح البرهان قدام مستر سودان كامال إدريسين كالو سبب السلطان كم سراخبه مع كنات زينة سودان إيرتران قليسان علامات عودة انتاي زعلم يكون زغيلها بزول مسارحتنا أخذ رحمدين مستنتاني بوليتيكا ما أخلاي مبرغان كرنا أفريكان عبد الرحمن سيد أبو حاشم حاصر علال أكايد له بدأتنا بريزنت إسياس السودان اللي خمس صباحنا بعدنا نايتي لولاوي كوميتي بريزنت البرهان بومبر البرهان بناتو عدني متيزولو كانها من الوقت نتيزولو محزنة تاب مونغو خدتياتهم نعون مدلالن محيالني زبل زي كتعلاوي تحسو كون كولو تي تريو تاتاب زغنيات انتاي زولون حرتبايلو مستي ناي كتما الفاشر اب معرب السودان اب دارفور اب ايد ناي ميليشيا دعم السريع ابو متاوا اب حرقا فتيرو له مزت اساسيرو زمصخا اب ايثيوبيا حدا عبي زازربازيا سمعوها نقصل معسكر ناي مسلطني ناي سراويت ناي سوداناويانن كالوتن بجنزب تقوصيرهم زموتو بمشينخ مبراق ان السودان مالتي بمعرب ايثيوبيا تداليو من تقراريو من دل سلطنان مملكه توهيبهم مدكعتي ناي مفتسان بفلايكا ابلعلي كارتوم ابو طرح اللي يكون اب كاب ايثيوبيا دو بزحك هي الحقه ناي حدا حسب له روسيرس بهال روسيرس حسبي دي كم قدب مالتيو ني كتما كارتوم الكتريسي كابزي قدب زي زمصا كارتوم طرح زي يكون مبرق السودان وانت حجي امون بوتا خوينو مرحتنا هاجراتن كالن زغبلو زلو بورت السودان كيترفون عبس قاعد فتره له يغليو مزها سقات زي مبرق السودان كما تسكولو بغتتا تصلو قبل عليه إرترا عجج في زهون سلذي زي أبتي أجندة كأتوهم زي تعرف رجوسي بحالها يعني أو تبو زاناي هابي إثيوبيا كايزولو وتهدراو تعليم معسكر جلز بالكايو سامن البات أصفح كنا بلا بمنغسي إثيوبيا دقف ديو أب قداي السودان إماراتن إثيوبيان مستي دعم السريع زبال ويكات ميليشيا ناي حميتي مسو ينتسلفن زلوا نعو ينكاك حكزا زفتنا ويكا حكزا زلوا بعلي بزمانيات تي معسكر ولا بعلي تزي تزربلو عبريتاتات جن يمتصالو معرباوي إثيوبيا ني مبرق السودان كروا سلازخون كابزو تازي تلعيلو عبل السودان وقخ فتر ويكا ابو نتبوتا كوكوتاصر ناي مبرق السودان يهون كارتون مقصر ازيو كحجزو يخليو ازي قدايزي نتي منغس ناي السودان ويكا نتي ناي مدبنيا سراويت حلافي حفشو طابع هذه السقات كوتو يخليو سلازي ازي معسكرن تو زكاي زلونا ازي قدايزي ننوح كزرب زصنحيو حجي من رينا لنا امارات
ني سوماليا سوماليلاند بونتلاند نخال جوبالاند بزحات تقصاصيرا نيمن كما يتقبرالا اب سودان بدعم مشاريع غيرا تقبر زلا كنرصنينا سلازي بتكال قص كنرينا what are the other parties سعوديا ግብፂ ኢማራት ነው እስራኤል እንታይ ይገብራለዋ መጀመሪያ በግብፅ ክንጀምር it's very very delicate time መጀመሪያ ናይ ራሻ ክንሰመፀኒና ናይ ራሻ ምእታው ብዙሕ ዘራብ ኮይነሎ ኢትዮጵያውያን ድማ ኡይ ክብሉ ጀሚሮም ኣለው ካብ ቀፂሎም ግን ናብ ግብፅ ንስከር በመጀመርታ ጉዳይ ትግድም ምስ ኢትዮጵያ ምስ ዘለና ርክብ ዝተሓዝዩ ከም በይናዊ ስጉምቲ ኢና ንቆፅሮ እዚ ድማ ዘይሕጋዊ እዩ ምስ ዓለም ለኻዊ ሕጊ ዝሰማማዕ ኣይኮነን እዚ ምስ ሰማዕና ሕጂ መጀመርያ ነዚያ ክበኩም እየ ራዊ ምትሕባር ኢትዮጵያን እስራኤልን ሚኒስትራት ጉዳያት ወፃኢ እስራኤልን ኢትዮጵያን ናይ ቴሌፎን ዝርብ ኣካይደመሎም ሚኒስትር ጉዳያት ወፃኢ እስራኤል ምስ ኢትዮጵያ መዘኑ በቴሌፎን ከም ዝራረቡ ገሊጾም ሚኒስትር ጉዳያት ወፃኢ እስራኤል ጌዶን ሳር ምስ ኢትዮጵያዊ መዘኑ ጌዶን ጢሞቴዎስ ኣብ ምክልኻልን ካልኦት ጉዳያትን በዝርዝር በቴሌፎን ከም ዝራረቡ ገሊጹ ሚኒስትር ጉዳያት ወፃኢ ጌዶን ሳር ምስ ኢትዮጵያዊ መዘናይ ዶክተር ጌዶን ጢሞቴዎስ በቴሌፎን ተዘራሪበም ተብል ኤምባሲ እስራኤል ኣብ ኢትዮጵያ ሰላም እቲ ሚኒስትር ኣብ ዋንፃ ውዒት ቴሌፎን ክልቲኣዊ ዝምድና ብቐንዱ ኣብ ዓውድታት ምክልኻል ፖሊስ ሞዞ ልምዓትን ካልኦት መዳያትን ምትሕባራት ዝምልከቱም ብዝርዝር ከም ዝዘራረቡ ኣብ ኤክስ ገሊጹ ዘሎ ብተወሳኺ ኢትዮጵያ ኣብ 2027 ዋዕላ ክሊማ ኮፕ 32 ክትእንግድ ብምምራፃ ድማ ናይ እንኳዕ ደስ በለኩም መልእኽቲ ነጊርዎ እዮም ጌዶን ሳርውን ኣብ መንጎ እስራኤልን ኢትዮጵያን ዘሎ ታሪኻዊ ርክብ ዝያዳ ነጠናኽሮ ኢና ዘለና ክብል ኣብ ኤክስ ጽሒፉ ዘሎ ኣቀዲሙ እስራኤል ንሕቶ ተጠቃምነት ወደብ ኢትዮጵያ ኣብ ቀይሕ ባሕሪ ትድግፍ ዝብል ኤምባሲ ኢትዮጵያ ኣብ እስራኤል ገሊጹ እዩ ኣብ እስራኤል ዝርከብ ኤምባሲ ኢትዮጵያ ኣብ ጠቕማ ማይ ባይን ሕቶ ጠቕማ ወደባት ቀይሕ ባሕርን እስራኤል ከም ትድግፍ ኣፍሊጡ እዩ ኣምባሳደር ኢትዮጵያ ኣብ እስራኤል ተስፋይ ኢታዮም ንሬድዮ ኣሃዱ ኣብ ዝሓለፈ ወርሒ ኣብ ዝሃብሮ ኢቶም ዝበዝሕ ስራሕቲ እቲ ኤምባሲ ኣብ ምድንፋዕ ሃገራዊ ብሓፈሻ ከም ትሪእዎ ዘለኹም እዚኣ ዝርርብ ኣብ መንጎ ክልቲኦም ዝተኻየደት ኣብ ትዊተር ናቱ እቲ ሚኒስትር ጉዳያት ወፃኢ ናይ እስራኤል ዝፀሓፋ እዚኣ ትሪእዋ ዘለኹም ኢኹም ምስ መዘናይ ከምኡ ድማ ፅቡቅ ዓርከይ ናይ ኢትዮጵያ ፎሬን ሚኒስተር ዶክተር ግዴዎን ጢሞቴዎስ ተዘራሪብና ኢትዮጵያ ነቲ ኮፕ 32 ዝበሃል ኣብ 27 ዝግበር ኮንፈረንስ ክትእንግድ ምዃና እንኳ ሓጎሰኩም ኢለዮ we discussed our strategic bilateral ties ስትራቴጂካዊ ዝኾነ ክልታዊ ዝምድናታት ተዘራሪብና and ወላ ሓንቲ ብዛዕባ ኣብ ደገ ባሕሪ ይኹን ገላይ ተዛረበን ሚድያ ናቶም ግን ከምኡ የለን ልክዕ ከምዚ ንኩናት ንኤርትራ ክገብሩ ከለዉ ክሕግዞም እየ ዝበሎም ገይሮም ብዝሰፍሐ መልክዕ ክዛረቡ ሓደ ጥራይ ዘይኮነስ ብዙሓት ኢትዮጵያ እስራኤል ንኤርትራ ንክትወሩ ክሕግዘኩም እየ ከም ዝበለቶ ገይሮም ከሸራሽር ወሪና ኣለና ስለዚ እንታይ ኢና ንርኢ ዘለና ንሕና ሓደ መጋበርያ ንክኸውን ድልው ዝኾነ ሓይሊ እስራኤል ክትሕግዞ ፈረንሳይ ንክትሕግዞ ካልኦት ሓይልታት ንክሕግዝዎ ዝደሊ ንግሆም ምሸትን ንዓታቶም እናተጠቀመ ኣብዚ እውን ስምዕዎም እንታይ ደሊኹም ዘሎ እታ ናይ ግብፂ ፅንሂ ኢለ ክመልሰልኩም እየ ኣብዚ ስምዑ እንታይ ይብልለው መጀመርያ ብዛዕባ እቲ ናይ ባሕሪ ዘለዎም ሕልሚ ለንቀነ ዝብልዎ ዘለው እዚ የቀይ ባህር ነገር ወዴት እየሄደች ነው ኤኒሃው የቀይ ባህር ቁልፍ በኢትዮጵያ እጅ ገብቷል በፈረንሳይ የምድር ጦር አዛዥ ጀነራል ፒየርቪል የተመራች ከፍተኛ ወታደራዊ ልዑክ በዛሬው ዕለት ከጦር ኃይሎች ጠቅላይ ኢታማዦር ሹም ፊልድ ማርሻል ብርሃኑ ጁላ ጋር ተገናኝተው ይመክራሉ በቀይ ባህር ቀጠና አስተማማኝ ሰላም ለማስፈን ሁለቱ ሀገራት የሚኖራቸው ቀጣይ ትብብር የጋራ ወታደራዊ ልምምድ የኢትዮጵያ ባህር ኃይልን በማዘመን ረገድ ፈረንሳይ ልታጫውተው የምትችለው ሚና የጋራ ወታደራዊ አምራች ተቋማት ግንባታና ሌሎች ዚያቶም ወሽላኻት ጥቅም ዘይብሎም ልክዕ ከም ኣብ ዝበሎም ሓቂ ኣብ ብዙሕ ነገራት ይቃወመን ድየ ግን ዋላ እዞም ሰብ እዚኦም ተስፋ ዘለዎም ሃገራት ኣይኮኑን ህዝቢ ናቶም ማለት እየ ምክንያቱ እቲ ሚድያ ናቶም ክትሪኦ ከለካ ሓንቲ ቪድዮ ኣላ እንተረኺበ ኣቢ ነዚያቶም ፅብቕቲ መልሲ ሂብዎም ነይሩ ምስ ግዜ ኣይ ቲንክ እቲ ኣብ ብዙሕ ግዜ ኣነ ፖስት ገይረ ኣብ ሶሻል ሚድያ ብዙሓት ሰባት ይቃወሙኒ ነይሮም እዮም if I can find it I'll give you that video I have a lot of videos and ከቢዲዮ ክትረክቦ ለማኝ ሀገር ነች መሪያልሹ ምስተት ነው ኢትዮጵያ ለማኝ ሀገር ነች ለማኝ ደጅጠኝ ለማኝ ሀገር ውስጥ የኖርሻውን ሲዳማ ለምን እንት ያለ حقها ወደይ حقها ሰማዓካ ሲንካ ባልካ ነገር ካያሚኻ ለማኒት ሀገር ያዘ ሀገር እዚያ ይልካም እምበር እዚ ትሪዎ ደለኹም ፈረንሳ ካብ ኒጀር ካብ ቡርኪና ፋሶ ካብ ማሊ ካብ ጫድ
ካብ ሰንትራል አፍሪካ ተገሊፋ ትወፅእ ዘላ ሃገር ቁጠባና ተደንቆልቁል ዘላ በአፍሪካ ብጀካ ጅቡቲ ካልእ ቦታ ዘይብሎም ሃገር ክትረድአና ኢሉ ሰላም ስለ ዝበሎም እዩ ምናልባት እዚ አክቲቪስት እንዲሁ ቲክቶከር ዝበለ ዲኻ ትዛረብ ትብሉ ወይ አይፈለጥኩምን ራይዎም ወይም በአዲስ አበባ ማለት ነው ሁለት የታላላቅ ሀገራት የወታደራዊ አዛዦች ሰሞኑን መጥተዋል። በአንድ በኩል የአሜሪካ የአፍሪካ እዝ አዛዥ የሆኑት በሌላ በኩል ደግሞ የፈረንሳይ እንደዚሁ የምድር ጦር አዛዥ የሆኑት መጥተዋል እና ሁለቱም ደግሞ ያላቸውን ፖዚሽን ወይም ኃላፊነት ስንመለከተው ቀላል የሚባል አይደለም። እንግዲህ በጦር ኃይሎችም ስንመለከተው እና የሁለቱ ጦር ኃይል አዛዦች ወደ ኢትዮጵያ መምጣት ምንን ያመለክታል? በአንድ ሳምንት የፈረንሳይ የምድር ከም ትሪእዎም ዘለኹም ናይ ብሓቂ ሃገራዊ ቴሌቪዥን እዚ ከም ትሪእዎ ዘለኹም ብዙሓት ዓበይቲ ሃገራት ወታደራዊ መራሕቲ ናቶም መፂኦም ነይሮም ናብ ኢትዮጵያ ናይ ፈረንሳ ናይ ሓይሊ ምድሪ ሓላፊ መፂኡ ናይ ኣሜሪካ ናይ ኣፍሪኮም ኣካል ናይ ስርሑ ናይ ሶማሊላንድ ናብ ሶማልያ ናብ ካልእ ቦታታት ዝበፅሕ ዝነበረ ብፅሕ ኢልዎም ከም ትሪእዎ ዘለኹም እንታይ ትርጉም እዩ ዘመሓላልፍ ይብሎም ኣሎ ምናልባት እዚ ዓበየ ትርጉም ከመሓላልፎ ዘሎ ኢትዮጵያ ስለ ትፈርስ ዘላ እንታይ ክገብሩ ከም ዘለዎ መጋበርያ ሃገር ናቶም ትፈርሶም ስለ ዘላ እንታይ ክንገብር ኣለና ዝብል ንክሓስቡ እዮም ዝመፁ ዘለዉ ካብ ሓሊፉ እቲ ናይ ፈረንሳ ብቐጥታ ክዛረብ ኣይሰማዕ ክኾን ኣለኹ እንተ እቲ ናይ ኣሜሪካ ግን ብቐጥታ ክዛረብ ስለ ዝሰማዕናዮ ወላ ሓንቲ ነገር ፍሉይ ነገር ክበሃል ኣይሰማዕናን ስለዚ በሃገር ደረጃ ከምዚ ዓይነት ወሪዶም ኣለዉ ናብ ግብፂ ንስገር ዓለም ለኻዊ ሕጊ ብንጹር ከም ዘቐመጦ ዝኾነ ዶብ ሰገር ሩባ ብመትከላት ዓለማዊ ሕግታት ክምራሕ ኣለዎ በዚ መሰረት ክተፍልጥን ጉዳት ከም ዘየስዕብ ክተረጋግፅን ይግባእ ግድብ ህዳሴ ኢትዮጵያ ግን ካብ ዓለም ለኻዊ ሕጊ ወፃኢ ዝተፈጸመ በይናዊ ስጉምቲ እዩ እዚ ዘሕዝን ኩነታት እዩ እዚ በይናዊ ስጉምቲ እዩ ንዓና ስለ ዘይመኸሩና ኣፍልጦ ይንህቦን they didn't consult with us. We conducted more than 13 years. ኣብ ስምምዕ ከይበፅሕና ንልዕሊ 13 ዓመታት ክንላዘብ ፀኒሕና ኢና ንሕና ብቕኑዕ ልቦና ንላዘብ ስለ ዝነበርና ይሕዝን እቲ ካልእ ወገን ግን ብዝሕዝን ኩነታት ነዚ ናይ ልዝብ ግዘ ኣብ ባይታ ንዘሎ ኩነታት ንምቕያር እዩ ተጠቒሙሉ to create facts on the ground and to impose his will. And for us ንሕና ቅድሚ ሓደ ዓመት ወግዓው ከም ዝገበርናዮ መስርሕ ልዝብ ሙሉእ ብምሉእ ከም ዝተቋረፀ ብግልፂ ኣፍሊጥና ኢና ክሳብ ሎሚ ዘሎ ኩነታት ንሱ እዩ And that is the situation till today. There are no back channel communications with Ethiopia, none of the above. All frozen, all stopped. ኩሉ ነገራት ተቋሪጹ ኣሎ ጉዳት ዝበፅሐና እንተኾይኑ ብመሰረት ዓለማዊ ሕጊ ሃገራዊ ረብሓናን ድሕነት ማይናን ናይ ምሕላው ሙሉእ መሰልና ክንጥቀም ኢና if any harm happened in accordance to international ከም ትሪእዎም ዘለኹም ግብፂ ኣመና ቁጡዓት ከም ዝኾኑን ድሌታቶም ተጎሲዩ ከም ዘሎን ሃገራዊ ረብሓናቶም ድማ ብዓብዪ ኣብዲል ዝምርኮስ ስለ ዝኾነ ናይ ኒል ጉዳይ ሶ ሲሪየስ ክነሱ ዝኾነ ይኹን መፍትዒ ይረኣዮም የለን ስለዚ ኢትዮጵያ ዘላቶ ቀውሲ ንግብፃውያን እቲ ዝመችእ ባይታ እዩ እቲ ዝመችእ መድረኽ ይፈጢሩሎም ዘሎ ኢትዮጵያ ባዕላ ትባልዕን ባዕላ ትበታተንን ዘላ ሃገር ግብፂ ከመይ ጌርካ ነዳዲ ትውስኸላ ከመይ ጌርካ ነዚ ሃገር ኣብ መብትታን ትጎይ ልዕሊ ኩሉ ድማ ኣብዚ እዋን እዚ ኢማራት ነቲ ናይ ሱዳን ኩነታት ተጠቒማ ነቲ ናይ ኢትዮጵያ ኩነታት ተጠቒማ ኣብ ሱዳን ክትገብሮ ትኽእል ዓብ ስጉምቲ ልዑል ፍርሂ ዝገብረሎም ዘሎ ምክንያቱ እቲ RSF ንካርቱም ተተቆፃፂርዎ RSF ድማ ምስ ኢትዮጵያ እዩ ዘሎ ስለዚ ሱዳን ሓንቲ ካብቶም ንኢትዮጵያ ምስ ግብፂ ኮይና ኣብቲ መርገፂ ናይ ኒል ኣብ ጎና ጠጠው ትብል ሃገር እያ ነይራ ስለዚ ንሱዳን ንካርቱም RSF ክቋፅሮ እንድሕር ክኢሉ ተወዲኣ ኣላ ግብፂ ንበይና ኣፀቢቓ ካብ ኢትዮጵያ ረሂቓ ዝኾነ ክትገብረሉ ዘይትኽእል ኩነታት ክፍጠራ ስለ ዝኽእል ነዚ ኩነታት እዚ ብቐረባ እናተኸታተለት ዘድሊ ፖለቲካዊ ዲፕሎማስያዊ እንኮላይ ወታደራዊ ስጉምቲ ንክትወስድ ትደልያ እዚ ስለ ዘሎ እቲ ኩነታት ገና ወላ ሓንቲ ዘይተተንከፈ ዝኾነ ይኹን መፍትሒ ክረክብ ዘይከኣለ ኣርእሲ ስለ ዘሎ እዩ እምበኣር ኢትዮጵያውያን ኤርትራ ምስ ግብፂ ትገብሮ ዘላ ንዓና ንምጥፋእ እዩ ብምባል ነብሶም ስለ ዝነግሮም ዘሎ ክዓብዱን ክፅለሉን ዝደልዩ ዘለው ሕሉፍ ሓሊፍዎም ሕጂ በፂሖሞ ዘለዎ ደረጃ ድማ ከምዛ ትሪእዋ ዘለኹም ዳርጋ ኤርትራ ሕማቅ ክስማዓና ይደልን ኢና ግን ንሳቶም ሓንቲ ብውሽጦም ዝዛረብዋ ብግልፂ ከውፅዋኻ ጀሚሮም ኣለው ናይ ኤርትራ ፖለቲካዊ ሊት እናዓረገ ይመውት ስለ ዘሎ ተስፋ ኣለና ሃገር ድማ ምውርራስ ናይ ፖለቲካ ንርኢ ኣለናን ኣብ ኣርቲክል እዮም ፅሒፎም ከም ዝብል ዘሎ እቶም መዓልታዊ የማነ ገብረ መስቀል ናይ ኤርትራ ሚኒስተር ሓበሬታ ዝሞቱ ዓበይቲ መራሕትታት ክረአ ከሎ ንዖም ዝትኩ ናይ ነፍሲ ወከፍ ዝሞተ ሰብ ዝትካእ ሰብ ድማ ስለ ዘይረአ ዘሎ እቲ ሃገር ዓቕሊ እንተጌርና ኢትዮጵያውያን እዮም ከምዚ ዘሎ ዓቕሊ እንድሕር ጌርና ኤርትራ ናይ ምፍራስ ዓቕሚ
ኩነታት ኣለዋ ስለዚ ግብፂ ናብ ኤርትራ ተኣቱ ዘላ ነቲ ናይ ኤርትራ ከጋጥም ዝኽእል ሓጓፍ ንሕና ኢትዮጵያውያን ከይንጥቀመሉ ክሳብ ምባል ደረጃ ዝበፅሕ ዝእንፍት ዘረባ እዮም ዝፅሕፉ ዘለው ስለዚ ኤርትራ ኣይሆፕ ኤርትራ من عايشي يكونوا الناس نجار زي سقيلهم كريم وزغول جن كم نعتي بحجن تزخون نيرو إيرترا نفس وكف ننوي عمتات الجيل بمسوات نزعل فنازل وجينا immediately بململ من سيتكيهم أبقى مكاميرا أنا مثلا كسحفن كزاربن أنت نرنيرنا زيهم سبازياتهم كي تتخلصنا خلنا بتسفع ورصة موت نيرهم I hope من جسير إيرترا لك أكم زي مستقراي أركبوا مقبار هو حد أركب بمقبار تقومته بمقبار معنت أنكر رز زبلهم نايسو كله ملي وتتقالي سوا زلو بململ من سيات الناتك ساتهم دماغ ميت مسيوم بوتانا عياتات نحيزنا لنا بمبال نوتهم من البعض بريزنت سياس مسكده وي وانتم جنرالات مسموتو تهاجر بيتنا خطاتينا يلوم زم بهاقو زلو حمد نساكم كلهم تزغل نيروسي انا متحقوسكو كندي كماي مزناتي سامع ريتو لكم كسمع دسن 100% የምርጫ ምቹነት ማረጋገጥ አለብን። ሰላም የለም ምርጫ አያስፈልግም ምናምን ይባል ነገር ስርዓት መንግስት ለማዳከም ለማፍረስ እንደ ኢንትሪ ፖይንት የሚሰራ ስለሆነ እያንዳንዱ ወረዳ ዞን ክልል ራስን መፈተሽ ያለብህ ሌጂቲሜት ለመሆን ምርጫ ዴሞክራሲያዊ ለሁሉም ኃይሎች አስቻይ እንዲሆን መስራት 100% እንታይ ዝብል ዘሎ አብይ አሕመድ ምርጫ ብዝኾነ ይኹን መንገዲ ጠጠው ክብል የብሉን ዝብል ዘሎ መጀመርያ መን ምስ ዝወዳደር ትፈልጥዎ ዲኹም መን ተወዳደርና አብይ አሕመድ ኤግዛክትሊ ኖቦዲ ኖውስ ኩሎም ቶም ክወዳደርዎ ዝኽእሉ ኣባሪሩ ካብ ተዓዲ ከም ዘይቀርብዎ ገይሩ ሃገር ኩላ ብትንትን ኢትይዋ ነቲ ተሪፉ ዘሎ ምርጫ ክገብር እሞ ኣነ ተዓዊተ ኢሉ 7 ዓመት ዲን 6 ዓመት ክቕፅል እዩ ኣብተን ዝቕፅላ ዘለዋ 6 ዓመት ድማ እንተ ሃገር ተቐፂላ ማለት እዩ እንታይ ክገብር እዩ برجت حق منجست غيرو نجوس كونه لزغل منجدي كفتري سلازي كل زان رياضة لنا جيم نبي جزء أتخيل كم زلا نمرد أز أكلي أكتيفيستس ناتو تم بروباغانديستس ناتو كادرات ناتو بمولهم دما أبي أحمد نمرج أيدا فعلو مرج كاس لزغونه زهجر نبص بقى أتخيل زلا زبل تمرج إلكشن استبل حنت كابتي معربة وعالم زفت وقال لزغونه بغماء عينت منجدي خمسة جدست إلكشن تبل قال كتك عمل لك قال يكسب زمت تمعلت مالتي تمعلت مسكرة بجن كوين عندك جمر قال جيرو متى كنتات كسر قايخل كسبتها تقرب جد بتاع إلكشن كحياة كم زغل كل سب حلاف إنه تخو جبر خل على اللي يزبل زر صايغ أخذ جبرز جباكا but again he is continuing with this game تا game دماي فلتاي نغتسل من البعض كسب كندو كبت كوين وزر لحد زيو ቁልቁለት ጉዞ እንደቀጠለ ነው። ብሔራዊ ባንክ ባወጣው የውጭ ምንዛሬ ጨረታም ሌላ ጭማሪ ተደርጓል። ብልጽግና የሀገሪቱን ምጣኔ ሀብት ፖሊሲ ለና IMF ከሸጠበት ጊዜ አንስቶ የብር የመግዛት አቅም የቁልቁለት ጉዞ ቀጥሏል። ዜጎች የቆጠቡትን ገንዘብ በአንድ ሌሊት ወደ እጥፍ በተጠጋ መጠን ቀንሶ አግኝተውታል። የብርና የዶላር ምንዛሬ ልዩነት መስፋት ብቸኛው የኢኮኖሚ ውድቀት ማሳያ ተደርጎ ባይታይም እንደ ኢትዮጵያ ባሉ ሀገራት ግን የብር كم تري ود لهم نايبر من كل قال كاب جزينا في جزية نا بأسي خيد كم زلوا يزنقر زلوا روتي باتيرا أوشت حدة عمتات كبابي أوشت عمت مرتا حدة عمتات أوشت عمت تنقلن وريد وزلوا درجة أسم بعد مخانون تكون تعد مع بزن تعرقد سيلون تاي كون زبل عرستي مهنياتو كنتات نايتوبيا كاب عمي حجي يقدد مهنياتو فانو نحيا لي قيدالو كنتات نايتغراينا كنات قيدالو شنين نحيا لي قيدالو نا عالمنا كنتات قوسي نبرتعي قيدالو امريكا مسكالوت حيلتات قبر زلا نباسي قيدالو كنتات طبعا اوروبا نباسي قيدالو سلازي ات كنتات نباسا بزخدلو زلو ناي باطيراتا شجر دما ناغددي قيد كم زلو زيادتهم اسياويان انفسترات دولار ملاي شبدبدي بلو خمزلون سلازي اتيصلم علاقه دما نارسني خيد كم زلون اتمنجسن عون مقتصار كل عينه تبقسوتات كجبري فتنالو فولي معدنات ترغيبو ويون فولي وزع شرف خمس قالو زخل كنتات داي فتيرو كبيدي كون مغنياتو تزعبي يصقم زلو تي قطبا زخونه مخونه يمزبلو زلو ግን እቲ ናይ ሴኩሪቲ ፕሮብለም ዘሎ ተዓዲ ሓደ ካብቲ زعبي يصقم كم زخونه يزنገር ዘሎ ካቡቲ ገንዘብ ዘምጻሉ ዝበሃል ዝነበረ ሴክተር ድማ ከም ትሪዎ ዘለኹም ኢትዮጵያን ኤርላይንስ ببزح جبنات بخصص الليو هذا كابت دما أب بنغلاديش كاب سعودية تطريزهم زخدو
كوردو خلو بورصاتاتهم تسريعو هم صنعومن كمز تريو دلهم اب سوشيال ميديا فايرال كوينو لو فيديو زي ويكبلو جميرو مالو مغنياتو زي نتي كامباني عبص اقام كفترولو زخل مخانون ኤርትራውያን ቅድሚ ሕጂ ብስርቂ ኸሲሶም ናብቲ ሃገር ከይትመጽእ ዝኸልከልዋ ኤርላይንስ ኤርትራውያን ሓሳዳት ምዃኖም እዮም ክብሉ ዝውዕሉ ዝነበሩ እናልኩም ባንግላዴሽ ኣብ ኤርፖርት ዝገበርዎ ቪድዮ ንብረቶም ከም ተሰርቀ መፍትሕ ተሰይሩ ከም ፀንሐ ዝገልጽ ቫይራል ዝኾነ ቪድዮ ወፂኡ ኣሎ ኢትዮጵያውያን ድማ ክወሓጠሎም ኣይከኣለን እዚ ደይ መደይልካን ኢትዮጵያ ንምድኻም ዝግበር ዘሎ ክብሉ ይዛረብ ኣለዉ ኤርትራውያን ፕረስ ግን እዚ ቅድሚ ሕጂ ናብ ኤርትራ ዘጋጠመ እዩ ሓድሽ ነገር ኣይኮነን ብዙሕ ግዜ ከጋጥም ዝረኣናዮ እዩ ስለዚ ተጠንቀቁ ይብላ ኣሎ ካብኡ ቀፂልና እቶም ዝፈትዎን ዝድግፍዎን ዝነበሩ ድማ ዝብልዎ ዘለዉ ስምዑ ብዙሓት ሰባት ኢትዮጵያ ከምዚያ ትመስል ኣብዚ እዋን እዚ እናበሉ ነዚ ቪድዮ ዝሸር ክገብርዎ ርኢና ኣለና ኣብዪ ኣሕመድ እንድዩ እታ ኣውቲስታ ናታ ልክዕ በካ ጋንግስተር ዝውራ ከም ዘሎ እቲ ሃገር ናበይ ገፃ ክትከይድ ከም ትኽእል ዝፈልጥ የለን ተተሓሒዝካ ህልም መባልያ ይብሉ ኣለዉ ግን ንቐፅል ካልእ ካብ ኢትዮጵያ ብወገን ፋኖ ዝወፁ ዘሎ ድማ በእንግሊዝ የውጭ ጉዳይ መስሪያ ቤት በኩል እየወጣውና ፋኖን በተመለከተ የሚገልጸው ደብዳቤ ባጭሩ ሐሳቡ ምንድነው? አመሰግናለሁ መሳይ። አክቹአሊ የእንግሊዝ መንግስት ይሄን ከመጻፉ በፊት ስታስታውስ እንደሆነ በቢቢሲ ስለ በአማራ ስለሚደረገው የሴቶች መደፈር በሰፊው በጥናት ሰርተውበት ያን አቅርበውት ነበር። ከዛ ቀጥሎ ጋርዲያን የሰራውን ስራ አለ። ጋርዲያን ውስጥ ባጠናው ጥናት መሰረት ፋኖ የያዘውን ቦታ እያስተዳደረ ያለውን ቦታ ኦልሬዲ ከም ትሪእዎ ዘለኹም ዩኬ መንግስቲ ዩኬ ሓደ ኣገዳሲ ፅሑፍ ወይ ከዓ ታሪካዊ ኣፍልጦ ነቲ ኣብ ኣምሓራ ዝግበር ዘሎ ቃልሲ ክህብ ከሎ እዚ ድማ ፋኖ ደገፍቲ ናይ ፋኖ መንእሰያት ኣምሓራ ኣብ ሎንደን ብፍላይ ኣብ ዩኬ ድማ ብዝገብርዎ ዘሎ ቀፃሊ ካምፔይን ውፅኢት ከምፁ ከም ዝኽኣሉን ዝበፅሐ ኢትዮጵያዊ ኣብ ኣሜሪካ ከም ዝነብር ዝፍለጥ ግን ኣሜሪካ ዝቕመጥ ህዝቢ ብፍላይ ተወላዲ ናይ ኣምሓራ ናይ ብሓቂ ድኽመት ከም ዘርኢ ዘሎ እዩ ዝንገር ብግምጣሉ እቲ ኣብ ሎንደን ዝቕመጥ ወይ እውን ኣብ ዩኬ ዝቕመጥ ኣክቲቪስት ናይ ኣምሓራ ከቢድ ዝኾነ ተፅዕኖ ብምግባር እቲ መንግስቲ ኣፍልጦ እናገበሮ ነቲ ቃልሲ ናይ ኣምሓራን ሽግር ናይ ኣምሓራን ኣፍልጦ እናሃቦ ይኸይድ ኣሎ ሓንቲ ቪድዮ ነይራ ኣብ ካልእ ግዜ ከምፃልኩም እየ እንታይ እዮም ዝብሉ ነይሮም እንታይ እዮም ዝብሉ ዘለዎ እቲ ናይ ሚድያ በዓል ቢቢሲ ዘ ጋርዲያን ዝፅሕፍዎ መብዛሕትኡ ግዜ እቶም ፖሊሲ ሜከርስ እዮም ብዎ እዮም ፅልዋ ድማ ኣለዎ ኣብቲ ኤስታብሊሽመንት ፅልዋ ኣለዎ እቲ ኣርቲክል ስለዚ እቲ ግራስሩት ኣክቲቪዝም ዝግበር ዘሎ ኣብ ሎንደን ኣብ ኦክስፎርድ ኣብ ዝተፈላለዩ ናይ ፅልዋ ቦታታት ዝገብርዎ ዘለዉ እንኮላይ ኣብ ልዕሊ ኢማራት ዚያ ክውስኸልኩም እየ ምዝያ ተሓሒዘ ንኢማራት ኣብ ዩኬ ብዙሕ ፀገም እዮም ዝፈጥሩሎም ዘለዉ ኣምሓሩ ጥራይ ኣይኮኑን ወላ ሱዳናውያን ብብዝሒ ስለ ዘለዉ ነቲ ኢማራት ኣብቲ ቀርኒ ኣፍሪካ ትገብሮ ዘላ ብብዙሕ መንገዲ ሶማላውያን ሱዳናውያን ኢትዮጵያውያን ብተደጋጋሚ ንኢማራት ዝኹንን ነገራት ይገብሩ እዮም እዚ ከዓ እቲ ምዕራባዊ ዓለም ብፍላይ ኣብ በዓል ዩኬ እቲ መንግስቲ ድሮ ካብ ኢማራት ኣዝዩ ዝፈርህ ምክንያቱ ብዙሕ ገንዘብ ኢንቨስት ገይሩሉ ስለ ዘሎ ካብኡ ወፃኢ ግን እቲ ኩነታት ከም ንሪኦ ዘለና ድሮ ናብቲ ፖሊሲ ደረጃ ነቶም መንግስታት እቲ ህዝቢ ፀቕጢ እናገበረ ይኸይድ ኣሎ እቲ ዝበለፀ ኣሜሪካ ምኾነ ነይሩ ግን እቲ ናይ ኣምሓራ ፅልዋ ብዙሕ ለውጢ ክገብር ኣይከኣለን ሓንቲ ኣምሓራ ጓል ኣምሓራ ዝኾነ እንታይ ኢላ ክትዛረብ ሰሚዐ ነይረ ኣምሓሩ ናይ ብሓቂ ጠኻምነት ኣለና ተጋሩ ረእዩ ኢላቶ ተጋሩ ደረፋዮም ዋላ እቲ ኣትሓኖም ዶክተር ኣትሓኖም ኣብ ውድብ ጥዕና ዓለም ዘሎ ብዝኾነ ይኹን ሃገር ዘይሻራዊ ትካል ይሱ ግን ንኩሉ ገዲፉ ብጉዳይ ናይ ተጋሩ ይዛረብ ነይሩ ክሰርሕ ኣይከኣልኩን ድቃስ ከልእኒ እናበለ ክንምንታይ ነቲ ናይ ትግራይ ጉዳይ ንቅድሚት ከምፅኦ ከም ዝኻለት ዝክሩ ኢኹም ተወለድቲ ናይ ኣምሓራ ደረፍቲ ናትና መደመር ኢሎም ሓንቲ ኢትዮጵያ በዓል ቴዲ ኣፍሮ ክሳብ ሕጂ ነቲ ብልፅግና እዮም ዝዝምርሉ ዘለዉ ደረፍቲ ናትና ይኹኑ ፀለውቲ ናትና ምስ ብልፅግና ዝጭፍጭፈና ዘሎ ጠጠው ኢሎም ንህዝቢ ኣምሓራ ቋንዛ ናቱ ክዛረብሉ ይከኣሉን ስለዚ ዓብ ድኽመት ይረአ ከም ዘሎ እያ ትዛረብ ነይራ ውፅኢት ናቱ ድማ ቃንዛ ናይ ህዝቢ ኣምሓራ ኣብ ሚድያ ክመፅእ ኣይከኣለን ካልእ ሓደ ክልተ ነገራት ክበኩም ጋባትም እኛ አሳልፈን ባንሰጥ የሚል እነ ጻድቃን ቁጭት ነበራቸው። ዛሬ አይደለም ቁጭታቸው እዛኑ ጊዜ ከዛ በፊት ከጦርነቱ በፊት ውስጥ ለውስጥ ይነጋገሩ ነበር። መለስ አሳሳትን አይነት በነፃ ነው ተጠቀሙት የምንጠቀመው ምንም ችግር የለም ምናምን ተባብሎ ነው እዛን ጊዜ አሰብ
ሚኒስትር አብይ አህመድ ወደ መሪነት ከመምጣታቸው በፊት ለኦነግ አመራሮች በአስመራና ካይሮ ገንዘብ ይልኩ እንደነበር አንድ የድርጅቱ የቀድሞ አመራርና የአሁን የብልጽግና ሹም ተናገሩ። አብይ አህመድ እንታይ ዝበሃል ዘሎ ዝትሪእዎ ዘለኹም እዚ ሓደ ካብቶም ናይ ኦነግ ኣብ ኤርትራ ከለዉ ሓላፊ ዝነበረ ኣብይ ኣሕመድ እዚ ኣብ ኤርትራ ዝነበረ እዩ እቲ ናይ ኦሮሞ ቃልሲ ክንዲ ኤርትራ ዝደገፈ የለን ኣነ እኳ ሕርር እንበ ዝብል ግን እንታይ ዝግበር ሃልዩ ኮይኑ እምበር ነዚኣቶም በዓል እዚ ኤርትራ ብዙሕ ሓለፋ ዝገበረትሎም እያ ኣብዚ ረኸባ ግን ንኤርትራ ገንሸል ክገብር ዝውዕል ዘሎ እዩ ሕልፍ ሓሊፉ ኩናት ናይ ባድመ ክንዲ ምንታይ ኢትዮጵያውያን ከም ዝጠፍኡን ህወሓት ክንዲ ምንታይ ሰይጣን ከም ዝነበረ ዝገልጽ ዝነበረ እዩ እጅግ ምጥል ኢሉ በዓል ጻድቃን ኣብ ጉዳይ ቀይ ባሕሪ ንኢትዮጵያ ባሕሪ ንኽትረክብ ብዙሕ ገይሮም እዮም መለስን እቶም ካልኦትን እዮም ከልኪሎሞም እዩ ዝብል ዘሎ ካብዚ ቀፂሎም ግን እንታይ ይብሉ ኣለዉ ኣብቲ ግዜ ናይ ህወሓት ኢህኣደግ ግዜሲ ኣብይ ኣሕመድ ብሕቡእ ገንዘብ ናቶም ኦኤልኤ ዝበሃሉ ዘለዉ ናይ ኦሮሞ ሊበሬሽን ፍሮንት ትበሃል ኦነግ ዝብልዎ ዝነበረ ኣብ ኤርትራ ዝነበረ ናብቶም መራሕቲ ገንዘብ ይሰድድ ከም ዝነበረን ይሕግዝ ከም ዝነበረን እዮም ዝገልፁ ዘለዉ ስለዚ ኣብይ ኣሕመድ ድሮ ነቲ ኣብ ኤርትራ ዝነበረ ቃልሲ ናይ ኦሮሞ ገንዘብ ይሰደሉ ከም ዝነበረ እዮም ዝነግሩ ኣይ ዶንት ቢሊቭ ኢት ፎር አ ሰከንድ ግን ባዕላቶም ዝብልዎ ዘለዉ እዩ ተገምጢሎም ድማ እዚኦም ሰባት እዚኣቶም ሓለፋ ጌርካሎም ኣይጌርካሎም ኣብ መወዳእታ ከመይ ዓይነት ኤፒክ ፕሮፖርሽን መግለፁ ዘይርከቦ ክሕደት እዮም ዘርእዩ ከዓ መለስን ጭፍራናቱን ኣርእዮምና ቅድሚ ሕጂ እዛ ኩላ ናይ ግንቦት ሰበን ከማን ኣርእዮምና እዮም ሕጂዮም ቁሩብ ዝቕየሩ ዘሎ ኣቢ ስለ ዝፀለሞም ኦሮሞ ድማ ብዛዕበየ ደረጃ ንኦሮሞሲ ፖለቲካ ንክሕዙ ጥራይ ዘይኮነስ ከም ሰብ እውን ክብሪ ንክረኽቡ ኤርትራ ዓባ ዝተወፀየ ገይራ እቲ ገዳ ዝበሃል ሓግናቶም ወይ እውን እቲ ባህልናቶም እውን እኮ ፕሮፌሰር ኣስመሮም እዩ ፅሒፍሎም ወይ ከዓ ዓባ ኣበርክቶ ዝገበረ ኣብቲ ናይ ገዳ ካልቸር ዝበሃል እውን ፕሮፌሰር ኣስመሮም ኤርትራዊ እዩ ግን ክሕደት ናይ እዚኦም ንበይኒ እዩ ፍልይ ዝበለ ክሕደት እዩ ከም ኦሮሞ ኣብ እንፃር ኤርትራ ንግሆም ምሸትን ዝጭድር ሰብ የለን ኣብዚ እዋን እዚ ዝኾነ ንመለስ ኣብቲ ናይ ከባቢና ሓንቲ ለንቀነ ድሪያ ዘለኹ ኣገዳሲ ዘረባ እዚኣ እስከስምዕዋ ካብቲ ናይ ጌታቸው ረዳ ዝበላያ ጉዳይ ኤርትራ ዘልዕላ ንኸይድ እሰይ ኣብ መኽንዮ ጌታቸው ረዳ ኣብ ርክብ ኢትዮጵያን ኤርትራን ከመይ ሪኢኻያ መንገዲ እንዳተሃነፀ ሪኤ ኢልዎ ኣስፋልት ሮድ ቢንግ ቢልት ኢልዎ ይህነፅ ኣሎ ህዚ ማለት እዩ እናተሃነፀ ሪኤ ብቡሬ ከይደ ዝረኽቦ ናብ ውግእ ዘይኸድሉ ምክንያት ሲያስን ኣብይ ናብ ውግእ ይኸድን እዮም ብሊብ ኢልዎ ምክንያት ድማ ኣለኒ ኢልዎ ፅርግያ እናተሰርሐ ሪኤ እየ ኣነ ፅርግያ ስራሕ ዘሎ ምዃኑ ይፈልጥ ቅድሚ ሕዚ ግን ፅርግያ ፀጊኖ እዮም ብወገን ኢትዮጵያ ብወገን ኤርትራ ዝተፀገነ ክህሉ ይኽእል ሕዚ ግን ከእምኖ ዝኸደሉ ርሕቐት ኣሎ ወገን ኢትዮጵያ ጀነራላት በሎም ኣብይ በሎም 1,000,000% 1,000% ክንኣቱና ብሓይሊ ክነምፅና ዝብሉ ጀነራላቶም ጡረተኛታቶም ኣምባሳደራቶም ንሱና ንሰምዕ ኣብ ኣልጀዚራ ከይዱ ጌታቸው ንዓለም ከእምን ዝኸደሉ ርሕቐት ከመይ ሪኢኻ ተኣመኽንዮ ድማ ክልተ ነገር ቀርብን ኣርጊሜንት ማለት እዩ ሓደ ናይ ውግእ ተመክሮ እኹል ናይ ውግእ ተመክሮ ናይ ውግእ ጎዳኢነት ማዕነዋይነት ልምዲ ስለ ዘለዎም ናብ ውግእ ይኣትውን ኢሉ እዚ ጌጋ እዩ ኣብ ኢትዮጵያ ዝተኻየዱ ውግኣት ስለ ዝወሓደ ይኮነን ዋጋእ ዘለና ኣብ ኢትዮጵያ ዝበፅሐ ጥፊኣት ስለ ዘይፍለጥ ናይ ውግእ በሰላ ስለ ዘይግንዘብ ኣይኮነን ጠቕላላ መዋቅራዊ ፀገም ስለ ዘሎ ክፍትሐሉ ብዝኽእል ኣገባብ ክሳብ ሕዚ ስለ ዘይተፈትሐ ብዙሕ ዝተሓላለኸ ነጥብታት ስለ ዘሎ ምስ ናይ መንግስታት ባህርታት ተዛሚዱ እቲ ውግእ ዝካየድ ዘሎ ስለዚ እኹል ናይ ውግእ በሰላ ዝፈልጡ እዮም ማለት ትክክል ኣይመስለና ኣብይ ኣሕመድ ወዝ ሶልጀር ኣብ ኢትዮ ኤርትራ ውግእ ይፈልጥ ናይ ውግእ በሰላ ማለት እዩ ካልኦቶም ዝነበሩ ከዓ እቶም ህዝ ጀነራላት ዘሎ ብዙሖም መብዛሕትኦም ናይ ብልፅግና ጀነራላት ዝተማረጉ እዮም ክንደይ መሪር ውግእ ዝፈልጡ እዮም ማለት እዩ ስለዚ ናይ ውግእ በሰላ ስለ ዝፈልጡ ናብ ውግእ ይኣቱን ማለት ስሕተት ይመስለኒ ስለዚ እዚ መከራኸሪ ነጥብ ይኾን እትሪእዎ ዘለኹም ስታሊን ነታ ጉዳይ ናይ ጌታቸው ረዳ እዮም ዝዛረቡ ዘለዉ ኣሚን ጌታቸው ረዳ Well, you said all is chaotic. Maybe you should have your vodka drinks with you to make sense and have some balls. The boys. Sir, the questions are harder than what we practiced. I represented the nation and you the best I could. I even denied the genocide against you. I know my people will disown me for that. You represented me as a disaster documentary. Do you think I give a crab about what your people think of you? I want you to go back so that the team... كم تريور اللهم أمونغو جيتاتشو ردان
أبي أحمد إنك كايد زغل كانفرسيش زرر بينا نرزلنا ጌታቸው ረዳ ዝካለ ነገር ካብቲ ተዳለኾነ ላዕሊ ኮይንኒ ዝብል ዘሎ ብዙሓትኩም እዮም ዝብሉ እቲ ጽቡቕ ነገር ጌታቸው ረዳ ጠቕላላ ተጋሩ ኩነታት ናይ ተጋሩ ንረብሓ ናይ ተጋሩ ኢሉ ዘይኮነስ ንረብሓ ናይ ብልጽግና ኢሉ ከም ዝኸደ ይዝንገር ዘሎ እንተኾነ እቲ ቶም ጋዜጠኛታትን እቲ ፓነላው ዝነበረን ከይፈተወን ጌታቸው ረዳ አብይ አሕመድ ግዳይ ከም ዝኸውን ከም ዝገበሮን አብይ አሕመድ ድማ ብኸመይ ሪያክት ከም ዝገብር ንጌታቸው ረዳ ንጹር ኣይኮነን ዘሎ ገለ ከፋል ናይ አክቲቪስትስ ናቱ ንጌታቸው ረዳ ሃሪሞሞ የሚሎም ክዛረቡ ከለው ካልኦት ድማ ጌታቸው ረዳ እውን ዝእመን ሰብ ኣይኮነን ዓይነት ዘረባ ድማ ክዛረቡ ሰሚዕና ኣለና ስለዚ ብሕጂ ክረ ብጉዳይ ናይ ኩናት ዝምልከት ግን ዝኾነ ይኹን ዝጭበጥ ነገር ከም ዘይተዛረበን አብይ አሕመድ ናብ ኤርትራ ክገብሮ ዝኽእል ኩናት ዘይተርፍ ምዃኑ ብዙሓት ይዛረቡ ኣለዉ እዮም እንተዘይጋጠመት ኩናት ድማ አብይ አሕመድ ዓቕሚ ስለ ዝወሓዶ ክገብሮ ስለ ዘይከኣለ እምበር ክገብሮ ድሌት ስለ ዘይብሉ ከም ዘይኮነ ደጊምና ደጋጊምና ከነስምረሉ ንደሊ ልዕሊ ትግራይ ጀሚርዎ ዝተባሃለ ስጉምቲ ክልከላ ብወገን ሰበስልጣናት ትግራይ ቁጥዕ ኣበጊሰሎም ካብ መንግስቲ ፌደራል ወርሓዊ ናብ ትግራይ ዝለኣኽ ዝነበረ በጀት ካብ ወርሒ ጥቅምቲ 2018 ጀሚሮም ንዝሓለፉ ክልተ ኣዋርሕ ሙሉእ ብምሉእ ደው ከም ዝበለም ሓላፊት ኮሚሽን ትልሚት ክልል ወይዘሮ ሃንሳ ተኽላይ ገሊፀን ናብ ትግራይ ዳርጋ ንኣስታት ክልተ ኣዋርሕ ዝመፅእ በጀት ከም ዘየለን ሓላፊት ቢሮ ኮሚሽን ፕላን ትግራይ ወይዘሮ ሃንሳ ተኽላይ ንቢቢሲ ትግርኛ ተዛሪባ እዚ ዝኸውን ዘሎ ንውዕሊ ፕሪቶሪያ ናብ ሓደጋ የእተሎ ተባሂሎም ዝንገረሉ ኣብ መንጎ ማእኸላይ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን ዝረአ ዘሎ ፖለቲካዊ ውጥጥም ናብ ግጭት ከየምርሕ ኣብ ስግእሉ ዘለዋን እዮም ከም ንሪኦ ዘለና እቲ ምስ ብልጽግና ደው ኢሉ ዘሎ አክቲቪስትስ ነቲ ኩናት ይደልዮ ከም ዘሎን ህወሓት ክረመሉ ክዳኸመሉ ብኡ ጌርካ ድማ ኮን ድኾን ምናልባት ናብ ኤርትራ ዘለዎም ፅልኢ ምክንያቱ እቶም ተጋሩ ኮይኖም ምስ ኣቢ ደው ኢሎም ዘለዉ ሓንቲ ኣጀንዳ እያ ተዋሂባቶም ዘላ እታ ኣጀንዳ ድማ ኩሉ እቲ ነገር ናብ ኤርትራ ከተፀጉዖ ከም ዘለካ ኤርትራ ድማ ክትኩነን የቀይ ባህር ጉዳይ አጀንዳው ከፍ አድርገውታል። ስለዚህ አሰብ ይወሰድብኛል፣ ስለዚህ ለአሰብ መስዋዕት የሚከፍል ትግራዋይ ይፈለጋል። ይሄን አንቀበልም ነው። ዛላምበሳ ያለው የትግራይ ህዝብ፣ ባድመ ያለው የትግራይ ህዝብ ከኤርትራ ጋር መገናኘት አይፈልግም። አስፈራርተው እያፈኑ እየጨቆኑ ሻዕቢያ ከም ትሪእዎ ዘለኹም ነቲ ፅምዶ ኩሉ ግዜ ጠማዚዞም ናበዮም ክገብርዎ ዝደልዩ ንኩናት መጋበርያ ንክኸውን ሻዕቢያ ካብ ኩናት ይፈርስ ስለ ዘሎ ዓሰብ ክትምንጠለሉ ስለትደሊ ዓሰብ ናይ ኤርትራ እዩ ብዛዕባ ዓሰብ ተዛረብ ምክንያት ኣይመሃለወካ ግን እቲ ፅልኢ ካበይ ዝብገስ ምዃኑ ትሪእዎ ኣለኹም እቲ መጋበርያ ንኣቢ ክኸውን መሪፁ ዘሎ ድማ ብዋጋ ናይ ኤርትራ እዩ ክገብሮ ዝደሊ ዘሎ ብዋጋ ናይ ኤርትራ ናቱ ቦታ ፖለቲካዊ ቦታ ከሳልጥ እዩ ዝፍትን ዘሎ እዚ ድማ ማንም ሰብ ዝጠፉ ኣይመስለንን ሓንቲ ስታሊን ምስ መን ክዛረቡ ከለዉ ዝረኣኹዋ መሲልኩም ምስ ኣብርሃም ክዛረቡ ከለዉ ብፍላይ እቲ ናይቲ ፕሮፌሰር ትርንቮል ዝበሎ ኩናት ዘይተርፍ እዩ ዝበሎ ስናበይ ገፁ ክኸይድ ክእል ዝብል ንዓርኢና ክንሰግር ኢና ሕጂ ሸትል ወይ ድማ ፕሮፌሰር ትሮኖል ዘረባ ዋር ኢዝ ካሚንግ ኢልዎ እንታይ ይመስለካ ፕሮፌሰር ኢልዎ I don't believe so war is coming ውጊ መጸሎ ኢልዎ ዝኾነ ነገር ድማ ንሱ ተፈጢኻ ካብ ቀደም ጀሚሩ ካብ ውጊ ኢትዮጵያን ኤርትራን ጀሚሩ ውጊ ባድመ ጀሚሩ ኣብ ናይ ኢትዮጵያን ኤርትራን ስፔሻላይዝ ገበረ ኣብ ሸደ ሴኩሪቲ ሪሰርች ዘካይድ እዩ ዝኾነ ብግልጽ ኣይገለጾን ሰሚዕካየ ብደንቢ ግን እርግጠኛ ኮይኑ war is coming ውጊ መጸሎ ኢትዮጵያን ኤርትራን ኣብ ውጊ ከኣትዋ እየን ኢሉ ተዛረበ ኣሎ ጌታቸው ተዛረበ ካሊእ እዩ ፕሮፌሰር ተዛረበ ካሊእ እዩ ናይ መራሕቲ ኢትዮጵያ ድማ ተዛረበዎ ዘሎ ናይ ውግእ ጭላንጭል ናይ ውግእ ስኢሉ ዘረባታት ምዃኑ እዩ መምራ ወርሃ ገምጋምካ እንታይ እዩ ጽቦ ኣነ ዘለኒ ገምጋም ብዙሕ ግዜ እውን ተዛሪበ ይፈልጥ እየ ኣብይ ሳይመልቲኖስሊ ንሰለስቲኦም ሓይልታት ብሓደ ግዜ ክወቅዕ ኣይኽእልን ንፋኖ ንመንግስቲ ትግራይ ንመንግስቲ ኤርትራ እዚ ከግብር ዝኽእል ተኽእሎ የብሉን ኢለ እየ ዝኣምን ተኽእሎ እየ ዝብለካ ዘሎ ብዙሕ ነገር ሓደ እቲ ጂኦግራፊካል ዲስኣድቫንቴጅ ክህልዎ እዩ ኣብዚ ዘሎ ኩነታት ዘይኣለየ ምስ ኤርትራ ዝገብሮ ውግእ ካልኣይ ብሽሩብ ዓቕሚ ደረጃ እውን ናይዞም ናይ ትግራይ ናይ ኣምሓራን ብፍላይ መልክዕ ተተሓዘ
ክገብሮ ዝኽእል ተኽእሎ የብሉን ዝብል እምነት እዩ ዘለና ብባህጊ ደረጃ ግን ዝለዓለ ባህጊ ኣለዎ ንምውራድ ናይቲ ስርዓት ባህሪ ሪኢኻዮ እንትኮንካ ዝኾነ ክሸፋፍኖ ዝደሊ ነገር የለን ባህግታቱ ብግልፂ ይዘውፅእ ብግልፂ ከዓ የተግብር እኖታት ከይበኸያ ኢሉ ኣብ ትግራይ ክበኸያ ገይሩ መቐለ ባሻሻ ክንገብራ ኢና ኢሉ ገይሩ ስለዚ ኣስመራ ጋዛ ክንገብራ ኢና ክብል ከሎ ናማኑ ቱል ስርዓት ከምኡ እዩ ባህሩ ማለት እዩ ኣይሓብኡ ሶ ባህጉ ዝለዓለ ባህጊ እየ ዝብለካ ዘለኹ ባህጊ እንተኽእሎ ነፈላላይ ስለ ዘሎ ዘርፎ ብሓደ ግዜ ከምቲ ዝበልኩኻ ንሰለስተ መሓልታት ንምውቃዕ ፍፁም ዓቕሚ የብሉ ዝብል እምነት ኣለ ትዝደልዮ ሽቶ ከረጋግፀ ይኽእልን ማለት እዩ ዕንወት ከብፅሕ ይኽእልን ኣይኮንኩን ዝብለካ ዘለኹ ከም ትሪእዎ ዘለኹም እቲ ኩነታት ላሕ ክሳብ ንብል ንዛረቦ ዘለና ኢና ኣብይ ኣሕመድ ኣብ ልዕሊ ኤርትራውያን ንዑ ኣይወላሓንቲኡን ኢና ካብኡ ናቡ ኢትዮጵያውያን እዮም እቶም ህዝቢ ናቱ ክኾኑ ዝግባእ ካብኡ ናቡ ኦሮሞ እቲ ህዝቢ ናቱ ክኸውን ዝግባእ ስለዚ ኣብ ልዕሊ ኦሮሞ ዝገብሮ ዘሎ ከምኡውን ሰበይቱ ጓል ኣምሓራያ ኣደይ ድዩ ዋላ ገለ እውን ጓል ኣምሓራያ እዩ ዝብል ኣብ ኣምሓራ ዝገብሮ ዘሎ ርኢና ብዓብዩ ኣብ ትግራይ ዝገበሮን ዝቕፅሎ ዘሎን ሕጂ ድማ ናብ ትግራይ ክገብሮ ዝደሊ ዘሎ ንርኢ ኣለና ስለዚ ኣብ ልዕሊ ኤርትራ እንታይ ክገብር ምዃኑ ዝጠፍኣካ ኣይመስለንን እንትርፎ ክትንኩል ተደይደሊኻ እቶም ምስ ዓቢ ኮፍ ኢሎም ንኤርትራ ናብ ኤርትራ ገፁ ክገብሮ ንዝደሊ ዘተባብዑን መጋበርያ ዝኾኑ ዘለውን ድማ ናይ ብሓቂ ክንፅየፎም ይግባአና ምክንያቱ ብጥፍኣት ኤርትራ ረብሓ ከሳልጡ ዝደሊ እዮም ትግራይ ከምኡ ክኸውን ነይርዎ ድዩ ህዝቢ ኤርትራ ከምኡ ክኸውን ነይርዎ ድዩ ታጥቦ ጭቃ ደም ድብሉ ኣምሓራ ክምስሉ ከለዎ ሓቀይ ከምኡ ኢና ኮይና እኮ ዋላ ብወገን ኤርትራ ይኹን ብወገን ትግራይ መን ገይርዎ ኣይና ኤሊት ገይርዎ ኣይኮነን ትሕቶ ስለዚ እዚ ከይድገም ድሕሪ ሕጂ ኣብ መንጎ ኤርትራን ትግራይን ዘሎ ዝምድና ናብ ስትራቴጂካዊ ዝምድና ምስግጋር እቲ ዝዓበየ ክኸውን ዝግብኦ ሕጂ ናይ ውፅኢታት ፍረ ናይቲ ዳሜጅ ገዲፍና ማለት እዩ ዳሜጅ ተገይሩ ኦፍኮርስ ኣብቲ ተገይሩ ኢልና ንዛረቦም እዚኦም ንታሪክ ገዲፍና ሲ ንመፃ ዕድልና እዚ ክልቲኡ ህዝብታት ካብ ስልታዊ ዝምድና ናብ ስትራቴጂካዊ ዝምድና ምስግጋር ደ ወሳኒ ኢልካ ትሓስብ again ጽምዶ ንወዲ ጣባ ንምጥቃዕ ብወዲ ጣባ ተጠቂምካ ድማ ንጽምዶ ንምፍራስ ወዲ ጣባ ጽምዶ ንግዚኡ ኢሉ ገለና ተባሃለ ብዙሕ ድራማ ብልጽግና ድማ ብዝለዓለ ደረጃ ክሰርሑሉ ዝፈተኑ እዩ ናይ ወዲ ጣባ ሕቶ ግን ብግምጣሉ እዩ እዚ ከመይ ጌርና ነቲ ጽምዶ ስትራቴጂካዊ ደረጃ ነትሕዞ ንዝብል እዩ እስከ ንስማዓዮ ኣረጋይ ወዲ ቤተ ድማ ሓደ ካብቶም ፕሮሚነንት ናይ ቦገን ትግራይ ነዚ ጽምዶ ዓብይ ኣበርክቶ ዝገብር ዘሎ ክኢላን ተንታንን እዩ እዋ ከመይ መሲልካ እቲ ናይ 17 ዓመትን ናይ 30 ዓመትን ብረታዊ ቃልሲ ወይ ከዓ ሰውራ ኢልና ንፅውዖ ናይ ብዙሕ ዓመታት ፀገም ዝፈትሐ ስርሒት እዩ ነይሩ ብወገን ኤርትራ ተሪኢኻዮ ናይ ባዕዳዊ መግዛእቲ ዝተፈራረቕዋ ሃገር ዓዲ እያ ነይራ ኣብ ትግራይ ከምቲ ዝረኣኻዮ እቲ ናይ ፊውዳል ስርዓት ናይ ኢምፓየር ነገስታት ናይ ኢትዮጵያ ኣብ ልዕሊ ትግራይ ዝበፅሐ በደል እንድሕር ሪኢኻዮ ናይ ብዙሕ ዘመናት ፀገማት ዝፈትሐ ስርሒት እዩ ነይሩ ዕውት ዝኾነ ሰውራ እዩ ነይሩ ዕውት ዝኾነ ቃልሲ እዩ ነይሩ ኢለ ዝወስድ ኣነ ኣብ ምንታይ ተበላሽዩ ድሕሪ ዓወት ዋላ እቲ ናሬሽን እውን ድሕሪ ወሲድካዮ ኮንካ ዝኸድ ነበረ ዝምድናታት ብክልቲኦም ፓርቲታት ደስ ዘይብለካ ማለት ተሓደ ንተሓደ ኣነ እየ ሓለፋ ገይረሉ ዚ ዓይነቱ ተሓደ ንተሓደ እውን ኣነ እየ ከምዚ ገይረ ዝብል የሰምዕ ነይረ ውስን ኣብቲ 85 በኣና 87 ሪፈረንደም ክግበር ከለ ኣብቲ ናይ ኤርትራ ዝፅሓፉ ዝነበሩ ናይ ሓዳስ ኤርትራ መፅሄታት የንብብ ነይረ ብዝተፈላለየ መንገዲ እውን ናብ ኣስመራ ይመፅእ ስለ ዝነበርኩ
anyway نعاي حدش يكون النسمرة أفت زنيرة بوجن إرتاع بوجن هزوا جنبار قبل على حوحات قبل عليه بوجن اسمرة زرب زنيرة نويانا نحنا هنا تشكينا عد ساعتنا نويانا نحنا هنا نفسطان أمشينا يوم ويانا خمسة يخولون بوجن تقرأ كعا درجينا بحركة القوم دليو نحنا أفتي أي حوض بهذا ما كخينا تزين رد أميرنا نحنا ما أخذ تقرأ التاريخ دفلتو كزارة بلو هذا تاني نقبل إنا نزلنا باي نسون التاريخ أقميتنا هذا خمين اللي ما نسو ناو كتسالي دمدنا كات هذ بزي خيرو تتقرنا سمع الله خم حارة تقراوي بحفشة زي عينة conversation اسمه مقولة يوز بتاع دما تزبالة أيو إحنا دما بستقالنا متن نتزبي قال كفالو كان سمع سلن دلينا كابو قتيلنا تتصمدو ببزع بدوهات أبز شجرو لجلو بوجن يرتراز وهاب زلو زرباتات نسمع زم هج عبودات أب ساحل تماريخهم زوريا جيرم سعود نبورو بعد الباقي عدبلة هجيك زوريا زي يكون الرجي جيرو كنتر هجي محركنا يكون لون تمالي حيلي زباقون بار ميلا زباقون بار بعلها تماريخكا زحب حبكا تقمتيل كالو مخمزي نتيزقرم قلنا هاي مراحية زبل مرؤو تعيديو هاي تحلم هاي تبلونيها عسب كوفيلو لك أتو برخات قد فلي يبلون السبعي قلنا طبعا بوغن يرتراون بغرباي كاتل وخمزلو نخن فلت هيلا ترايز قبرو زلهم من البات زيا كم زخري ري سمعنا حنحلف سلازدلنا هنا مبل 55 عمد تذكروتاتنا يا قفعي بالإيرتراويان زقاطمه بوغن عنان بسقديران أبكرم بدمو كم تذكرين نرزلنا أي بحكي زي مذكر ترايدي كونه ناتوم كيز نبيت فرد زقربلو من قدي زيتات كل تكيز تأكي بدما هذا سند كوينو ناب قابياتنا عالم إثيوبيا تلتل كان بلادما نمود تفتحي كابو ميكركب زخل سلازي زياون كي شلل كي بلناخن كدا تسفاي يقبر اسكي كابو وصي لا حنت نجر كبكمي بتوم ديت فلتو دما مصحفون تصحيف له بزعبا عنان بسقديران نحي قرباي سلازغوني زمصاركم زلو ግን بهاجر درجاون زعبي كبرك وهابو خلو دس بلان مالتي كندي ارمس 10 امو كندي خوينو له ساعات كندي خوينو اباركي سالو له ساعات فرقان كوفيلنا عدي ممنا سنسوم دونكي نا دقنا غديفنا سراحنا غديفنا كندي ነገራት ገዲፍና ኢና ነመስለና ሰዓት ደምና ሳቶ ኩሉ ግዜ ዓዳማይ ድማ ኣብታ ግዜኡ ክመጽ ዝግባእ ኣብ ግዜኡ መጽ ድማ ሓነለይ ክብሪ ዝግባእ ዝነበረ بزخون أجن حجون كدولو لما يقلتهم كمتو أمريكاوي نعو ساعة شو عتن فرقان مصايلهم نعيس عاش بشم مصايلهم مني انت تقول انت زي اقبتيك وانا سمعك نقرك ابزي كندي ديابيتي يزولو سبالو خبلع زولو ساعتو يس تبلع المصالو حدا نقر نقبر لنا نقبر ده نقرك عندي علي دينك كان علي نقرني تسينا تسرقنا لين خير طرح ما هايشه لسه مهارو صبقت مهاري نيرا نعم وزحول كندي انت ارمس 10 سنين امو كندي خوينو له بحكي ادعي بحكي اليوم غيرهم ولا تواسي اميم بحكي زحزنا كبهلنا تنايو كم تري وزلهم معات مرعاسب معات عديمكا فت ما يقدسون بتعدمتي نمرعاتات كتري خلغا زعفر تزعزنك نسعدو فلو عدمه تقبر اب غزيوم كم زمصو تقبرهم نتحبشان نتحوغاغن كبري يبلنا ما بحكي الحبرات وردت كسمع الناس قبازيا زقد ابي ارتراز قبر زلو خاصم عبزي نزقبر ملكعو ان قيره زمت زلو وريات طنق بخنات صقاتات يخون سلازلو نموغادو كسرح مزخاخر قريبهم وكيل ارينا زوبا حتن مغادون كسرح ابون بربايتو زوبادو ممر ولدا قبر ازخاخيروم حبرتسب بمخنات حاغوسن حزنن زقبروم دقسات كاب مجلصيتات حاغوس مرعا طمقت ممرقتا سميات عمت قلعه صمقا حماوتن سلون حجا بايتو زوبادو بستفتنه تبقس قلي وصايتها زي قلي قفحفح يزلو مرعا مسرتو موسو بيتخا ولداي حبرتسب صقاتاتون غزيون ابهانات نجر دموعل نعبيت كحلن انتاي يوم تزارب زلو مسيلكم ابي ارترا حدا غزيكو
رأيو ليك بهالسب كسع كندي أبعنوت يمرح كم زلو مرعى تباهيلو نتوم زمرعو زلو كنبرو كجبرو زي كل اللي عقمو مرعى نتبيت سب أو زلو دق زلو نقول لكيمكا لخاخيمكا مرعى تجبر إزت مرعى مالتي عنتي المرعى سكدحان موسبو ولاتك متأنا سلندلس ذاتي قرب كونابو أنا زحرق أن زقطع عن زول انتايسكي إذا graduation تباهيلو زجبر هذا سب كولج تماهيرو بفلتات قسيمو تباهيلو كمرق كله بعراي تودغلو I mean in what world did أبكمي planet يزنبر زلو نسخة تماهير كاسدراخا بخندي أزن لهم أمهيرهم كا سرح كي جمركا دوموس كي يمساخا ولا حنت زي بالكا graduation كند قلا غير كاد ما مليس كاتتكيو أنا سيزيوم ناي بحق اليوم دمرق له أنا زين الشكل غير دعنا نيرو تمرتي مسوداخو بفصل ما مرتها قبرها حسبنا نيري غرفوا بير ترايب لكم يلا انا بسكلت اوروبا باشلر اند ماستر غيري داس بحال ورايز بحال يقبرني سلمتاي تمرتي اكو زودو زلو صراحه كوي جمركو صراحه مس جمركا غداس تقبر دموس كنت دمس جمركا غداس تقبر زقباكا نظام هراكاس درا خاص مليس كاد ما بعداتو وردت بحال زي ودوم كم زت تقبروا زلهم كتحفروا ترايز قباكم بزي جنزبكم وراي غيركم شنع كتبلو تعلو بحق تعزنو نزيا ببرتق عنقا بروفيسور جدوان اباي اب تويتر صحيفانيرو كابناتون لا علقنا نكو تعغيرات لي نزيا ون قريصو نسيو كم سمع غير لي غيروني سلازي مزغانا يغبو ازو ما بزبلو زلو دما نعاقا عديما مابكال ورايوم كلل نزبلو غريف كايم تخدكاون كبر دامبر وردت ايكون سلازي نحتدنا كنكبابر يغبا نالو مارسب زكودي أبتال أرسل حساب من رهاب لايك جبرو شير جبرو مزياح قد فكمي thank you أجخنا أجخي إرجعنا أجخي عايز ترى على نادخي حدا سب نبربره انتاي انوفيشن يدليو وي انتاي مصنعتن صعرن دخامن يدليو نبربره إلو حتيتني أنا خاء نزيا كبرها دلي إتي قندي نبربره زمقرو قمامات كابحر الشاك متصخلو بزوح بعيننا وي نفينا كنفليو كم تري ور لهم ابزيات بوت زخونت اغاطامي كشرك غبرنا بلكو رسعياتنه كم تري ور لهم دايز بلزلو زي ودون توتيل ابرا محمد توتيل دي ولا غلز بال حدابي بوليتيكانيا نيرترا زنبر وديو ابغريخ زلو انتربرنور ني بحق زتبابعيو نبربرسي انتاي فطراونت يدليو نزبل اتو ماوزاتو قمامات كسع كندي كيميكال كم زلوم نعو كتصريو دما عبي سرح كم زدلي زغل زلو فتراونت كبال كله نايت عاد نجر مسرح ترايد مثلا بزحاتنا نتنا ناي بحالنا نجرون كبر بموساخ زغبرو زلو سرح دما اخبروت حلني رقيبه كزراربو وندس بلنيرو I really invite كغبرو وندس بلنن كونتاكت سلازي بليمسو اتم تفلطو كونتاكت ناتو تتبوني ويون كونتاكت كغبرن تتنغرو ودس بلني بحكي زتبابع من سيو املاح حقس تاخذ ليدلي يغرتا دما خمل موداتا سلصنحت خنا جخي حقرينا جخي كم حاله